ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከም ወትሩ ንኹልና ዝምህረና ዝሕግዘና ሓበሬታ ክኾነና ዝኽእል ዜናታት ሒዘ እየ ዝቐርብ። ናይ ሎሚ ድማ ብዓለም ደረጃ ዝግበር ዘሎ ፍጻሜታት ኣብ ዙርያና ኣብ ከባቢና ንዓና ድማ ብቐጥታ ይኹን ብተዘዋዋሪ ክጸልወና ዝኽእል ሓበሬታ ኢና ክንርኢ። ብዙሕ ፍጻሜታት እዩ ኣብ ቀይሕ ባሕሪ ዘጋጥም ዘሎ። ብሰንኪ እቲ ኣብ ቀይሕ ባሕሪ ኣብቲ ገማግም ባሕርና ዘጋጥም ዘሎ ኩነታት ድማ ቁጠባ ናይ ዓለም፣ ንግዲ ናይ ዓለም፣ ፖለቲካ ናይ ዓለም ክቀያየር ንርኢ ኣለና። ነዚ ዝምልከት ብዙሕ ሓበሬታ ኣለኒ። ምኽንያቱ እቲ ናይ ሬድ ሲ ኣብ ቀይሕ ባሕሪ ዝካየድ ዘሎ ኩነታት ካብ መዓልቲ ናብ መዓልቲ ቆላሕታ ናይ ሚድያ እና ሰሓበን እናወሰደን ይኸይድ ኣሎ። እቲ ዕላማ ድማ ነቲ ኣብ ብሑቲ ዝግበር ዘሎ ንምምካት ዝተፈላለየ ሓይልታት ይንቀሳቐሱ ኣለዉ። እቲ ምንቅስቃሳት ድማ ብጥንቃቐ እዩ ዝግበር ዘሎ። ምኽንያቱ ነፍሲ ወከፍ ሃገር ናታ ስትራተጂ ኣቐዲማ ምስ ካልኦት ሃገራት ምስቶም ጎረባብቲ ከመይ ጌርካ ክሰርሕ ትኽእል፣ ሃገራት ዓረብን እተን ኣብ ቀይሕ ባሕሪ ዘለዋ ሃገራት እንታይ ዓይነት መርገፂ ይወስዳ ኣለዋ፣ ኤርትራ ኸ ኣብ ኣበየናይ ክፋል ኣላ፣ ምስተን ሕጂ ተሓዊሰን ዘለዋ ኣላ ድያ፣ ስለምንታይ ደየላ፣ ካልኦት ሃገራት ከ መነመን እየን፣ ስለምንታይ ዘይሃለዋ፣ ኣብዚ ቪድዮ ክንሪኦ ኢና። ፕሊስ ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ተጸኒሕኩም ድማ ብዙሕ ክንመሃር ከም ንኽእል ክሕብር ይፈቱ። ግዜ ከይወሰድኩ ክጅምር ኢና ሕጂ። Let's listen to ዝተፈላለየ ሚድያ ካቨሬጅ ኢና ክንርኢ፣ ዝተፈላለየ ኣንግል ስለ ዘሎ። Now let's start with this one. The Palestinian flag is painted onto a Houthi helicopter as they film themselves taking over a cargo ship in the Red Sea. The fighters have increased attacks on vessels in the Bab el-Mandeb Strait since the start of Israel's war on Gaza, and they've become far more sophisticated in their methods. It's causing a ripple effect in one of the world's most important shipping routes. It will have an impact, an inflation shock on the global economy if it increases. We already saw European gas prices jump by 12%, UK gas prices jump, and oil. Exactly. Already እቲ ውፅኢት ናይቲ ምዕፃው ከም ተራ መርከብ ምቁፅፃር ወይ ንመርከብ ጅሆ ምሓዝ ከምኡ ኢሉ ዝጀመረ እቲ ኩነታት ሕጂ ኣበይ በፂሑ ኣሎ? እቲ ናይ ጋዝ ዋጋ ናይ ጋዝ ኣብ ኤውሮፓ ብ12 ፐርሰንት፣ 12 ፐርሰንት ማለት ንነፍሲ ወከፍ ዋጋ ናይ ጋዝ ኢና ንብል ዘለና። ንነፍሲ ወከፍ ሰብ ኣብ ኤውሮፓ ዝቕመጥ ኣብ ገዝኡ ዝመፆ ክሳራ ወይ ምንሃር ናይ ዋጋ ኢና ንዛረብ ዘለና። ምክንያቱ ናይቲ ሂተር፣ ናይቲ መውዓዪ ንጥቀመሉ፣ ናይ ክሽነ ንጥቀመሉ፣ ናይ ኤሌክትሪክ ንጥቀመሉ፣ ኣብ ኩሉ፣ ከምኡ ድማ መብዛሕተን ካምፓኒታት ጋዝ ስለ ዝጥቀማ ኣብ ፕሮዳክሽን ናተን ዋጋ ክውስኽ እዩ። ስለዚ ኢንፍሌሽን ናህሪ ክውስኽ ምዃኑ ድሮ ትፅቢት ዝተገበረሉ እዩ። እታ ሑቲ ዝጥቀሙላ ዘለዉ ስትራተጂ ድማ እታ ቀላል ትመስል ዘላ ስትራተጂ ናቶም ንምሉእ ዓለም ቃንዛ ከሰጋግሩሉ ይፍትኑ ኣለዉ። ምክንያቱ ኣብ ልዕሊ ጋዛ ዝወርድ ዘሎ ቃንዛ ንመብዛሕትኡ ዓለም ወላ እኳ ይድንግፀሉ እንተሎ ክዝክሮ ኣይክእልን እዩ፣ ኣይትንክፎን ስለ ዝኾነ። እዚኣ ብሑቲ ትግበር ዘላ ስጉምቲ ኣብ ባብ ኤል መንደብ ግን ንኩሉ ሰብ ብፍላይ ኣብ ኤውሮፓ ንዘሎ ኣብ ነፍሲ ወከፍ ኣብ ገዝኡ ኣብ ጅቡ ኣብ ቁጠብኡ ክትስምዖ ስለ ትኽእል እዚ እቲ ሓደገኛ ዝገብሮ ነቲ ኩነታት። Rose by 4% to around $77 a barrel from a 5-month low that we saw just in this last week. The US Defense Secretary Lloyd ብተመሳሳሊ ዋጋ ናይ ነዳዲ እውን ወሲኹ ኣሎ። ሕጂ ኣብዚኣ ትሪኪ ባላንስ ኣላ። ሃገራት ዓረብ እቲ ነዳዲ ቅድሚ እዚ ናይ ሑቲ ምጅማሩ ንታሕቲ ገፁ ይኸይድ ነይሩ ዋጋ ናይ ነዳዲ። ስለዚ ኣኼባታት ይገብሩ ነይሮም፣ ከመይ ገይሮም እቲ ስፕላይ ካፕ ወይ ከዓ ነቲ ኣብ ዕዳጋ ዝቐርብ ነዳዲ ከጉድልዎ ይኽእሉ ምንታን ዋጋ ንኸይጎድል ይብሉ ነይሮም። እዚ ኩነታት ተፈጢሩ ዘሎ ነቲ ዋጋ ነዳዲ ኣንሂርዎ ኣሎ። ስዑዲ ዓረብ ኣውቶማቲካሊ ኢማራት እተን ሃገራት ዓረብ፣ እተን ሃገራት ዓረብ ጥራይ ዘይኮነስ ነዳዲ ዝሸጣ ሃገራት እዚ ሲቹዌሽን እዚ ክቕፅል እየን ዝደልይኦ። ስለምንታይ? ረብሓ ስለ ዘለወን። ውሑድ ነዳዲ ሸይጠን ብውሑድ ነዳዲ ብዝኸበረ ዋጋ ክሸጣ ስለ ዝኽእላ። ስለዚ ናይ ሓደ ሰብ ቃንዛ ናይ ካልእ ሓጎስ ወይ ከዓ ዓወት ክኸውን ስለ ዝኽእል ኣብ ከምዚ ሓደ ኮይንካ ንክትሰርሕ ከቢድ እዩ። ንሃገራት ኤውሮጳ ቃንዛ ዝፈጥረለን ዘሎ ነተን ካልኦት ሃገራት መኽሰብ ከም ምዃኑ ክንዝንግዕ የብልና። Austin is on a regional tour and has announced the formation of a multinational task force to patrol waters in the region. The attacks have led to several firms suspending operations in the Red Sea due to the deteriorating security situation. The British oil and natural gas company BP is the latest to stop all its consignments. All these major shipping companies have already stopped using the passage, with some rerouting their vessels around the southern So ዓበይቲ ካምፓኒታት ናይ ሺፒንግ ካምፓኒስ ጥራይ ዘይኮነስ ናይ ኦይል ታንከርስ ካተን ነዳዲ ጋዝ ዘንቀሳቕሳ መራኽብ እውን እንተኾና ብቀይሕ ባሕሪ ኣይንኸይድን ኢና፣ ምክንያቱ ብዙሕ ሪስክ ስለ ዘለና፣ እቲ ኢንሹራንስ ናቱ ድማ ክቡር ስለ ዝኾነ ስለ ዝበላ ብኣፍሪቃ ኮሊለን ይኸዳ ኣለዋ። ስለዚ እተን ናይ ነዳዲ BP ካልኦት ድማ ከምኡ ገይረን ነይረን ኣቐድም ኣቢለን። ካልእ እተን ናይ ሺፒንግ ከም ዝበልናየን ማርስክ፣ እታ MSC ዝበሃል፣ እተን ዝዓበያ ዝበሃላ ናይ ዓለምና ከባቢ ልዕሊ 50% ናይቲ ኮንቴይነራት ዘጓዓዛ ማለት እዩ። ንሳተን ኣብ ቀይሕ ባሕሪ ገዲፈን ብካሊእ ይኸዳ ኣለዋ። እዚ ከዓ ገሊአን ድማ ናይ እስራኤል ንብረት ኣይንወስድን ኢና ብምባል፣ ብፍላይ ናይ ታይዋን፣ ናይ ቻይና ከምኡታት እናበላ ነቲ መንገዲ ክጥቀማ ይፍትና ኣለዋ። ምክንያቱ ምስ እስራኤል ርክብ የብልኩምን፣ ናብ እስራኤል ዝኸይድ ነገር ክህልወኩም የብሉን እዩ እቲ ቅድመ ኩነት ናይ የመን ናይ ኩሉ ገይሮም ዳይሸጥዎ ኣለዉ እምበር። Tip of Africa, which can add around 10 days to the journey. The Taiwanese container shipping line Evergreen is rerouting too and has said that it will temporarily refuse to transport Israeli cargo. All this disruption will cause delays to things like energy supplies, grain, and manufactured goods, all of which are transported. So again, እቲ መንገዲ ረይዎ ብቀይሕ ባሕሪ ጣዕ ኢሉ ክኸይድ ዝኽእል ዝነበረ ክንዲ ምንታይ ኮለል ክብል ከም ዝኽእል፣ እሱ ጥራይ ዘይኮነ፣ እቲ ነዳዲ፣ እኽሊ፣ ካልኦት ማኒፋክቸርድ ጉድስ፣ እቶም ሰብ ዝጥቀመሎም ንብረታት እውን ስለ ዘይበፅሑ ዘለዉ፣ ደንጉዮም ይበፅሑ ኣለዉ። ምስ በፅሑ ድማ ብዝለዓለ ዋጋ ስለ ዝበፅሑ ዘለዉ፣ ኢንፍሌሽን ብኩሉ መዳይ፣ ከምኡ ድማ ንሃገራት ኣፍሪቃ ድማ ናብ ጥሜትን ናብ ካልእን እውን ክወስድ ዝኽእል እዩ። ምክንያቱ እቲ ናይ እኽሊ ምጉዓዝ እውን ይቀያየር ስለ ዘሎ። Via the shipping lane. It comes at a time when the Panama Canal, another major trade route, is battling with a water crisis. The number of vessel crossings have been curtailed due to drought-induced congestion. ብተመሳሳሊ ኣብ ካልእ ክፋል ናይ ዓለምና ፓናማ ካናል ዝበሃል ከባቢ ኣሜሪካ ዘሎ፣ ንደቡብን ሰሜንን ኣሜሪካ ኣብ መንጎ ዘሎ ማለት እዩ። ንሱ ድማ እቲ ካናል ነቲ ናይ ጉዕዞ ናይ መራኽብ ኣብኡ እውን ካልእ ፀገም ተፈጢሩ ኣሎ። እሱ ግን ብሑቲ ዘይኮነ ማይ ስለ ዝወሓደ፣ እቲ ካናል እኹል ማይ ስለ ዝሰኣነ ዓበይቲ መራኽብ ክሰግራ ኣይከኣላን፣ ሽግር ተፈጢሩ ኣሎ ኣብኡ ማለት። ስለዚ ኣብ ካልእ ፀገም ኣሎ። ነቲ ኢንፍሌሽን ናይ ዓለምና ድማ ብኩሉ መዳይ እዩ ዝደፋፍኡ ሓይልታት ዘሎ። Analysts say the shipping industry hasn't faced this kind of pressure in decades. The final list of countries that have joined the Security Task Force has not yet been confirmed, but notably, it excludes countries bordering the Red Sea and the Gulf of Aden, like Egypt and Saudi Arabia. This is a global issue, and for the Houthis, it's not just about Gaza, analysts say. So there are other ulterior motives, there are political motivations for the Houthis to be continue doing this. It's not just about being in solidarity with Gaza. They have an agenda of their own. They are linked to Iran, they are aligned with Iran, and want to be governing Yemen. So the Houthis are wielding incredible power right now over the global economy in a global artery for world. So again, እቲ ኩነታት ክንሪኦ ከለና ብዝተፈላለየ መንገዲ ክንትንትኖን ክንርድኦን ንኽእል። ሑቲ ነዚ ንጋዛ ጥራይ ኢሎም ኣይኮኑን ዝገብርዎ ዘለዉ፣ ናቶም ፖለቲካዊ ኣጀንዳ እውን፣ ልዕሊ ኩሉ ድማ ኣብ ዓለም ደረጃ ቆላሕታ ንምርካብ ጽልዋ ክንዲ ምንታይ ከም ዘለዎም፣ ስለዚ ኣቃሊልካ ዝረኣዩ ከም ዘይኮነ፣ ኣብ ናይ ኔጎሲዬሽን ወይ ከዓ ስምምዕ ጣውላ ድማ ቦታ ክወሃቦም ከም ዝግባእን ክብሪ ክወሃቦም ከም ዝግባእን ዳርጋ ንዓለም ኣርእዮም ኣለዉ። እንተዘይሂብካዮም ድማ እንታይ ክገብሩ ከም ዝኽእሉ ሓደ ዓቢ ፖለቲካል ኮመንቴተር እንታይ ኢሉ ነይሩ? ኣሜሪካን መሻርክታን ኣይ ሆፕ ጌጋ ይፍጽሙ ንኾኑ ምስ ሑቲ ክዋግኡ፣ ምክንያቱ ንሑቲ ክስዕሮም ኣይትኽእልን ኢኻ። ምክንያቱ እቲ ውግእ ክዋግኡኻ እንተኾይኖም ንኣምላኽ ኢሎም ዝገብርዎ ዘለዉ እምበር ንፖለቲካዊ ረብሓ ኢሎም ዝገብርዎ ስለ ዘይኮኑ ንኽሞቱ ጸገም የብሎምን። ኣሜሪካ ድማ ጽቡቅ ገይሮም ይፈልጥዎ። ክንርኢ ኢና ሕጂ ኣብ ውግእ ክኣትዉ ምስኦም ከም ዘይደልዩ፣ ምክንያቱ ዘይሰዓሩ ሓደገኛታት ህዝቢ ምዃኖም ስለ ዝፈልጦም። That's why ጽንሕ ኢልና መን እየን እተን ሃገራት ኤግዛክትሊ ኣብቲ ዩኒቲ ኣትየን ዘለዋ፣ ስለምንታይ ኣትየን ኣለዋ ሕጂ ክንርኢ ኢና። Let's go. Please like ግበሩ፣ ሰፖርት ግበሩ ማለት እዩ። Operation Prosperity Guardian. That is the curious name being given to a new multinational security. ሽም ናይቲ ኪዳን እንታይ ተባሂሉ ዘሎ? ኦፕሬሽን ፕሮስፐሪቲ ጋርዲያን ዝብል ሽም እዮም ሂቦሞ ዘለዉ እቲ ሓድሽ ኪዳን። ስለዚ a little bit strange ሽም እዩ፣ ግን let's listen. Security partnership established Tuesday. At least 10 countries have teamed up to protect international vessels in the Red Sea from ballistic missile attacks launched. So ረይወን እተን ሃገራት ኣብኡ ጆይን ገይረን ዘለዋ፣ ኣሜሪካ ኦፍ ኮርስ ንሳ መራሒትን ሃንዳሲትን ናቱ ክትከውን ከላ፣ ዓዲ እንግሊዝ ኣላ። ካብ ሃገራት ዓረብ ሓንቲ ጥራይ ኢኹም ትርእዩ። ካብ ሙሉእ ሳውዝ ኤስት ኤሽያ ሓንቲ ሃገር እያ ዘላ፣ ንሳ ድማ ባሕረይን። ካብ ኣፍሪቃ ኸዓ ሲሸልስ ኣላ። ስለዚ እዚአን እየን ዘለዋ። ካልኦት ስፔን፣ ኖርወይ፣ ኔዘርላንድስ፣ ኢታሊ፣ ፍራንስ፣ ካናዳ፣ ኦብቪየስሊ እተን ናይ ኣሜሪካ መሻርክቲ ማለት እዩ፣ ወይ ከዓ ዌስተርን ፓወርስ ዝበሃላ ማለት እዩ። ስለዚ ሃገራት ዓረብ ዝኾነ ይኹን ኣብ መንጎኦም ክስለፉ ዘይምኽኣሎም ሓደ ካብቲ ኣዛራቢ ኣርእስቲ ኮይኑ ኣሎ። ስለምንታይ እዩ ፅንሕ ኢልና ክንሪኦ ኢና። By the Houthis in Yemen. And the quirky name does not obscure that this is an escalation in the region. The Houthi attacks threaten more than 10% of global trade, pushing U.S. warships to answer distress calls from targeted vessels and pushing commercial giants to pause or reroute their shipments. Ramy Inocencio has the latest from Tel Aviv. Some of the world's biggest shipping and oil companies are now rerouting their vessels away from the Red Sea after brazen attacks like this one by Iranian-backed Houthi rebels. A dozen ships attacked in just the past month. The Navy destroyer USS So ከም ንሪኦ ዘለና እቲ ኩነታት ኣገይን ዓለም ምሉእ ብጣዕሚ ተሰኪፋትሉ ዘላ እያ። ሓንቲ ካብኣ ከርእየኩም ዝኽእል እቶም ሑቲ ዝበሃሉ ቀለልቲ ከይመስልኹም ሓይሊ ኣለዎም። ለንቀነ ከማን ሓይልታቶም ዘርኢ ቪድዮታት ይቕርቡ ኣለዉ። እዚ ከዓ ውራይ ኢሎም ክሳብ ክንደይ ፓወር ከም ዘለዎም፣ ዓቕሚ ናቶም እንታይ ከም ዝኾነ፣ ብቐሊሉ ክነዓቑ ዝግብኦም ከም ዘይኮኑ ንኸፍልጡ ኢሎም ዝገብርዎ ዘለዉ እዩ። ስለዚ we talking about a very serious organization። እሞ ከዓ ሪሊ እቲ ህዝቢ እቲ ኩነታት ናይዚ ጋዛ ፈጢሮሞ ዘለዉ ነቲ ሃገር ሓድነት ፈጢሩሎም ኣለዉ። ውሽጣዊ ፀገም ኣለዎም። ስለዚ ሓድነት ገይሮም ኣለዉ። እዚ ኣብቲ ኣብ ባሕሪ ዘለዎም ሓይሊ ብዙሕ ምንቅስቃሳት ክገብሩ ከም ዝኽእሉ ዘርኢ መናውራ እዮም ዝገብሩ ዘለዉ። ውግእ እንተጀሚርካ ድማ ክገጥሙኻ ፀገም ከም ዘይብሎም። ብተመሳሳሊ ሓይሊ ኣየር እውን ሓንቲ ቪድዮ ገይሮም ነይሮም ትማሊ። ኣብ ኣየር እውን ክወዳደሩ ከም ዝኽእሉ፣ ዓቕሚ ከም ዘለዎም፣ ዝተፈላለየ ዓይነት ኣፅዋር ዘለዎም ትካላት ንዛረብ ከም ዘለና፣ ወታደራዊ ሓይሊ ንዛረብ ኣለና። ስለዚ ሪሊ ከምዚ ንእሽተይ ግብረ ሽበራዊ ሓይሊ ወይ ገለ ኣይኮኑን እዚኣቶም። ኦርጋናይዝ ዝኾነ ሓይሊ ናይ ወታደራዊ ዓቕሚ፣ ከምኡ ድማ ተመክሮ ናይ ውግእ፣ እቲ ዝኸፍአ ውግእ ኣንፃር ብዙሓት ሓያላት፣ ኩሉ ዓይነት ምዕቡል ኣፅዋር ኣንፃሮም ፈሲሱ እዩ። ስለዚ ዝፈልጥዎ እዮም ውግእ። ብከምዚ መንገዲ ክርእይዎ ከለዉ ሓደገኛታት ከም ዝኾኑ ንዓለምና እናፍለጥዋ ይመፁ ኣለዉ። This is a serious threat። ኣብ ቁጠባ ዓለም ዘለዎም ፅልዋ እናረኣና ክንከይድ ኢና ሕጂ። Yemen in support of Palestinians in the Gaza war. If one of these drones or missiles actually hits, we could not only see a disruption to shipping, but a complete closure of the Red Sea. 10 to 15% of global trade normally passes through, worth an estimated $1 trillion. Fearing Houthi attacks. So እዚ ንግዲ በዚ ዝሓልፍ ዘሎ ካብ 10 ክሳብ 12 ፐርሰንት ንግዲ ናይ ዓለምና፣ ካብ ኩሉ ድማ እቲ ናይ ነዳዲ ብኡ እዩ ዝሓልፍ። ክሳብ 1 ትሪልዮን ዝትመን ቢዝነስ እዩ ብቀይሕ ባሕሪ ዝሓልፍ። ስለዚ እቲ ዓቢ ስግኣት ኮይኑ ዘሎ ኢቭን ብጌጋ ሓንቲ መርከብ ሃሪሞም ኣብኡ እንድሕር ተበላሽያ ወይ ገለ ተኮይና እቲ መስመር ጠቕላላ ክዕፆ ይኽእል እዩ። እቲ ዝዓበየ ፀገምን እቲ ዝዓበየ ስክፍታን ዘሎ ድማ ንሱ እዩ። ስለዚ ካብ ከምዚ ስለ ዝኾነ እዩ ገጅፍ ወታደራዊ ሓይሊ መፅዩ ዘሎ። እቲ ገጅፍ ወታደራዊ፣ እዚ ወታደራዊ ኪዳን ማለት እዩ። ገጅፍ እኳ ክንብላ ይንኽእል ኢና፣ ብዙሓት ሃገራት ዳየን ተሳቲፈናሉ ዘለዋ እምበር ኩለን ድየን ወታደራዊ ሓይሊ ሒዘን ክመፃ፣ ኩለን ድየን ፀረ ሚሳይላት ሒዘን ክዋጋ? ካልእ ሓደ ዓብዪ ኣዛራቢ ኮይኑ ዘሎ ድማ ገለ ገለ ካብተን ድሮናት እቶም ሑቲ ዝሰድወን ዘለዉ 2000 ዶላር ይዋግአን ይብሉ ኣለዉ። ሕጂ ኸ 2000 ዶላር ዋገን ብክንደይ የምክንወን ኣለዉ ኣሜሪካ? ብናይ 2 ሚልዮን ዶላር ሓድሽ ሪፖርት ወፂኡ ኣሎ። ሕጂ ኸ ናይ 2000 ዶላር ድሮን ንኸተውድቕ 2 ሚልዮን ዶላር ዝዋግኡ ኣፅዋር ክትጥቀም ድሕር ኮይንካ ብጣዕሚ ክሳራ። ስለዚ ብጣዕሚ እዮም ዘዳኽምዎም ዘለዉ። እቲ ገንዘብ ከዓ ወላ ንኣሜሪካ እውን ይስምዖም እዩ። ኣብዚ እዋን እዚ ሌላ ዓቕሞም ገንዘብ ኣብ ዩክሬን ኣብ ካልእን ስለ ኣጥፍዮም ዘለዉ ተወሳኺ ክሳራታት ብጣዕሚ እዩ ዝስምዖ ነቲ ሚኒስትሪ፣ ነቲ ቁጠባ ናይ ኣሜሪካ ኣብዚ እዋን እዚ። Ships are turning off transponders, hiring armed guards, and several companies are sailing around Africa. Not only is it going to be several weeks of delay, but they're also going to have a higher cost on the price of oil and on the entire supply chain, a pain consumers will feel. We've launched Operation Prosperity Guardian. In the region, Defense Secretary Lloyd Austin announced a new task force to try to stop Houthi attacks, a 10-country military alliance with the intent to grow. So far, the only country from the Middle East to sign on is the tiny nation of Bahrain. In Gaza, Israel's bombardment continues, with nearly 20,000 people now killed, says Gaza's Hamas-run health ministry. Israel's military So እቲ ኩነታት ኣብ እቶም ሃገራት ዓረብ ምስዚኦም ከይሓብሩ ሓደ ካብቲ ዓብዪ ፀገም ኮይኑ ዘሎ እንታይ እዩ? ከመይ ገይሮም እዮም ክሓብሩ? ምክንያቱ እቲ ኩነታት ኣብ ጋዛ ዘሎ ኣዝዩ እናኸፈ ስለ ዝኸይድ ዘሎ it's a very very tricky ነቶም ሃገራት ምስ ኣሜሪካ ኮይኖም ናይ ቀይሕ ባሕሪ ፀጥታ ንግብፂ ንኣብነት ካብ መጠን ንላዕሊ እዩ ዘገድሳ። ምክንያቱ ሄቪ ቢዝነስ ናታ ኣብኡ እዩ ዝምርኮስ። ስለዚ ነዚ እናረኣና ንከይድ ዓቢ ቢዝነስ ናታ ግብፂ በቲ ስዊስ ካናል እዩ። መራኽብ ካብኡ ክርሕቃ ከለዋ ፅቡቅ ክስምዖም ኣይክእልን እዩ። It's impossible. But ከመይ ገይሩ እዩ መራሒ ናይ ግብፂ ንእስራኤል፣ ንረብሓ ንእስራኤል ይሰርሕ ኣለኹ ኢሉ፣ ምስ ኣሜሪካ ኮይኑ ኣብቲ ታሽሙ ብድሕሪ መጋረጃ ክሕግዙ ከም ዝኽእሉ ኩሉ ሰብ እዩ ዝፈልጥ ኣብዚ እዋን እዚ። ብቐጥታ መፂኦም ግን ኣነ ንእስራኤል ክሕግዛየ ወይ እስራኤል ከይትሽገር ከምዚ ክገብር ወይ እስራኤል ከምዚ ከይትኸውን እንድሕሪ ክብሉ ኮይኖም ግን ዓቢ ፖለቲካዊ ፀገም እዩ ኣብቲ ህዝቦም ክፈጥረሎም። ስለዚ እዝን ወዲ እዚ ነቲ ኩነታት ናቶም በሊሱ ነቲ ናይ ኣሜሪካ ሓገዝ ትደልዮ ዘላ፣ ኣሜሪካ ሓገዝ ትደልላ፣ እቲ ቀይሕ ባሕሪ ንሳ ጥራይ ኣይኮነን ትጥቀመሉ፣ ካልኦት ሃገራት እውን ይጥቀማሉ እየን። ልዕሊኣ እውን ዝጥቀማሉ ክህልዉ ይኽእሉ እዮም። ኢቭን ቻይና ተሳትፎ ዘይምህላዋ ብዙሕ እዩ ዘዛርብ ዘሎ። ቻይና ግን ንኢራንን ንሑትን ብቐጥታ፣ ንኢራን ብቐጥታ ንሑቲ ድማ ብተዘዋዋሪ ክትቆፃፀሮም ስለ ትኽእል ኣብቲ ኪዳን ክትኣቱ ድሌት የብላን። ራሻ ኤኒወይ ኢንተረስት የብላን። እምበሺ ከማን መኽሰባ እዩ ንራሻ። ከም ዝበልናዮ እቲ ነዳዲ ዋጋ ይኸብር ስለ ዘሎ፣ ኩሉ እቲ ኣቴንሽን ድማ ካብ ራሻን ካብ ዩክሬንን ስለ ዝሃድም ዘሎ ንራሻ እቲ ዝበለፀ ግዜ እዩ። ኣብዚ ኢዳ ክትእቱ ፍጹም ኣይትደልን እያ። እምበሺ ኣንጻር ኣሜሪካ እያ ክትዛረብ ትኽእል። ስለዚ ኣሜሪካ ኣብ ከምዚ ኩነታት ኢንተርናሽናል ፖሊስ ምዃን ግዳይ እዩ ዝገብራ ዘሎ። ኦፍኮርስ እተን ካልኦት ሃገራት ኤውሮጳ ቀጥታ ተጸለውቲ በዚ መስመር ስለ ዝኾና ኩላተን ክሳተፋ ምዃነን ወይ ከዓ ክሳተፋ ከም ዝኽእላ ኢቨንቹዋሊ ርዱእ እዩ። ዋላ እቲ ጸጥታዊ ኩነታት ናይቲ ነዳዲ ምኻድ ገለመለ እውን ነተን ሃገራት ኣብቲ ከባቢ ዘለዋን ስለ ዘገድሰን። ኣገይን እቲ ጸጥታዊ ፕሮብሌም ግን ብግምጣሉ ተሪኻዮም ነቶም ናይ ነዳዲ ሃገራት መኽሰብ ስለ ዘለወን ኣብዚ እውን ኣስተውዒልካ ምርኣይ የድሊ። ብዙሕ መኣዝና ዘለዎ ጂኦፖለቲካዊ ምንቅስቃስ ኢና ንርኢ ዘለና። እዚ ኣብዚ ሕጂ ክንሪኦ ኢና ብጥልቂ መን እዩ ክረብሕ ካብዚ፣ እንታይ ረብሓ ከ ክህልዎም ይኽእል። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል እናበልና ክንቅፅል ኢና። Let's go now. Prosperity Guardian, that's what they're calling it. And who are these 10 member nations? The US, Britain, Spain, Seychelles, Norway, the Netherlands, Italy, France, Canada, and Bahrain. ከም ትሪእወን ዘለኹም ኩለን እተን ሃገራት ናይ ቀይሕ ባሕሪ የለዋን። ብሙልአን ብፍላይ እቲ ሬድ ሲ ፎሩም ዝበሃል ኣባላት ሃገራት ኣብዚ የለዋን። And why is that? We will see that again. And it's a good choice as well. ኣብ ገለ ኣብ ናተይ ቪድዮ ኤርትራ ኣብዚ ጉዳይ እዚ ኢዳ ወይ ዝኾነ ነገር ተሳትፎ ክትገብር ነይርዋ ንዝብል ርእይቶ እንታይ ኢሎም? ንሳቶም ንግዚኡ መፂኦም ኣብዚ ምሳኦም ኮይኖም፣ ንሕና ግን የመን ጎረባብትና እዮም፣ ንሓዋሩ ጎረባብትና እዮም ኢሎም። ኦፍ ኮርስ ንኤርትራ ኣይዞሌት ምግባር፣ የመን ኣብ ጎኒ ኤርትራ ደው ዝበለት ሃገር ኣይኮነትን። ግን ኤርትራ ድማ ኣብዚ እዋን እዚ እልይ እንተበለት እውን it's not a big problem። እቲ እንኮ ስክፍታ ዘሎ ግን እቲ ግጅፍ ወታደራዊ ሓይሊ ቀጥታ ኣብ ከባቢ ኤርትራ እዩ ዝኸውን ዘሎ። ስለዚ እዚ እውን ምስቲ ካልእ ኣጀንዳ ዘለዎም ናይቲ ረጂም ምቕያር ድዩ ካልእ ዓይነት ስትራቴጂካዊ ምሽብሻብ ዘሎ ኣብቲ ዞባ ክሳብ ክንደይ ስክፍታ ክፈጥር ከም ዝኽእል ዝኾነ ሰብ ክግምቶ ዝኽእል እዩ። ክንዲዚ ዓይነት ወታደራዊ ሶፊስቲኬትድ ሓይሊ ኣብ ከባቢኻ ኮፍ ተኢሉ እንታይ ዓይነት ተፅዕኖ ክፈጥር ይኽእል ምስቲ ካልእ ብድሕሪ መጋረጃ ዘለዎም ኣጀንዳ፣ I think ምግማቱ ከቢድ ኣይመስለንን ኣብዚ። Now I know what you're thinking. Why just one member from West Asia? Reports say the big Gulf states are worried about the optics. Just think about it. Who are the Houthis fighting for? They say they're fighting for Palestine. And who do Arab states support? Again, Palestine. So they can't be seen as hurting Palestine and backing Israel, hence the reluctance to join this force. Having said that, Arab states are involved behind the scenes. Some of them could join eventually. So it's a pretty elaborate plan, which raises the question, why? Why do they need this? Just how bad is the Red Sea situation? Over the weekend, the Houthis fired 15 drones. All of them were shot down by US and UK warships. On Monday, they struck again. Two commercial ships were targeted. One of them was called Swan Atlantic. It was hit by a Houthi drone and a ballistic missile. The ship sent out a distress call. It was assisted by a US warship late on Monday. So ብሓፈሻ እቲ ኩነታት ዝኸውን ዘሎ እንታይ እዩ? እቲ ጸጥታ ኣብኡ ዘሎ ነተን መራኽብ ናይ ንግዲ ኤስኮርት ክገብርወን፣ ከሰንይወን ወይ ድማ ኣብ ዝተፈላለየ ፖዚሽንስ ኮይኖም ዝኾነ ይኹን ናይ ባሊስቲክ ወይ ናይ ድሮን መጥቃዕቲ ትሬስ እናገበሩ እናረኣዩ ከምክንዎ እዩ። ቀሊል ስራሕ ኣይኮነን። እቲ ዝበለጸ ነገር ምስዚኣቶም ዲስከስ ጌርካ ነቲ ኩነታት መፍትሒ ምግባር እዩ። ክሳብ ክንደይ ኣሜሪካ ንሓዊ ብሓዊ ከተጥፍኦ ከም ትመርጽ ብፖለቲካን ብዲስካሽንን ብዲፕሎማስን ከም ዘይትደሊ፣ ውግእ ክሳብ ክንደይ ኣገዳሲ ረብሓ ንኣሜሪካ ምዃኑ እዩ ዝበርሃልካ። ምኽንያቱ ጠለብ ናቶም እንታይ ኢልናኩም? ጠለብ ናይዚኣቶም ኣብ እስራኤል ኣብ ጋዛ ዝግበር ዘሎ ውግእ ጠጠው ኢሉ ኣብ ጣውላ ዲስካሽን ክጅምር እሞ እቲ ውግእን እቲ ቅትለትን ኣብ ጋዛ ዝግበር ዘሎ ጠጠው ክብል እዮም ዝሓቱ ዘለዉ። ኣሜሪካ ግን ሬዲ ኣይኮነትን። ሕጂ እውን ሓድሽ እማመ ናይ UN ከም ዘይቀፅል ገይራ ኣላ። ምክንያቱ እቲ እማመ ተፃብኦታት ኣብ እቲ ውግእ ወይ ተፃብኦታት ኣብ ጋዛ ዘሎ ጠጠው ክብል ዝብል ኮንዲሽን ስለ ዘለዎ ኣሜሪካ ድማ ኖ ክቕፅል እዩ እቲ ውግእ ስለ ትብል ዘላ። ስለዚ ናይ ብሓቂ ዘሕዝን ኩነታት ኢና ንርኢ ዘለና። ዓለምና ናበይ ገጻ ትኸይድ ኣላ? But this is what it is። ከም ዘለዎ ንርኣዮ። Here's a problem. Not all of these ships are heading to Israel. Some of them are heading to European ports. But the Houthis don't care. They're picking targets at random. And the result is this: major shipping companies are avoiding the Red Sea. Just look at this list. MSC, the world's largest shipping group. Maersk, the second largest. Hapag-Lloyd, the German company. Euronav, a Belgian tanker firm. Evergreen from Taiwan. Frontline, based in Norway. And HMM, a Korean shipping firm. So it's a pretty diverse list. ስለዚ ዓበይቲ ካምፓኒታት ነቲ ቀይሕ ባሕሪ እናገደፋ ይኸዳ ኣለዋ። ንሓዋሩ ክኸዳ ኣይክእላን እየን። ኦብቪየስሊ ኤርትራ፣ ከም ኤርትራውያን ኤርትራ ካብቲ መስመር ናይ ቀይ ባሕሪ ገጅፍ ንግዲ ትረብሖ ረብሓ ዘለዋ ኣይመስለንን። እተን ካብኡ ዝረብሓ ዝነበራ ሃገራት ግን ብጣዕሚ ግዳይ ክኾና ከም ዝኽእላ፣ እታ ቀጥታ ግዳይ ክትከውን ትኽእል ድማ ግብፂ እያ። ምክንያቱ ነፍሲ ወከፍ መርከብ በቲ ስዊስ ካናል ናታ ትሓልፍ ረብሓ ኣለዋ። ሓንቲ ሕቶ ኣብ ኮሜንት ሴክሽን እውን ሓቲትኩም ነይርኩም። ስለምንታይ ግብፂ ካብ ስዊስ ካናል ናታ ገንዘብ ትኽፈል፣ ብቢልዮናት ትኽፈል ንዓመት፣ ኤርትራ ግን ዘይትረክብ ንዝብል ሕቶ፣ እቲ መልሲ ግብፂ እቲ መስመር ናታ እቲ ስዊስ ካናል ባዕሎም እዮም ክዕቶሞ። ስለዚ ከምዚ ልክዕ ባዕሎም ትሕተ ቅርፂ ዝሃነፅዎ እዩ። እቲ ወደብ፣ እቲ ጫፍ ናይቲ ቀይሕ ባሕሪ ባዕሎም እዮም ሰሪሖሞ። I'm talking about, let me show you what I am talking about. Just give me a sec. So here, እዚኣ ክትሪእዋ። So እቲ ኣብ ላዕሊ ኣብ ግብፂ ዘሎ ኩነታት ትሪእዎ ዘለኹም ስዊዝ ካናል ዝብል ኣብ ላዕሊ ዘሎ መስመር ተኳዒቱ እዩ ተሰሪሑ። Of course ግብፂ ይኮኑ ተኳዒቶም ኣብቲ ግዜ፣ I think ቀደም ኣብ ግዜ ናይ ብሪትን and ፍራንስ ገለመለ ታሪክ ኣለዎ ናቱ። ስለዚ እዚ ናቶም ፕሮፐርቲ ወይ ከዓ ናቶም ንብረት ስለ ዝኾነ ብገንዘብ እዮም ዝጥቀምሉ። እቲ ቀይሕ ባሕሪ ግን ናይ ተፈጥሮ ሃብቲ ስለ ዝኾነ፣ ናይ ተፈጥሮ ነገር ክሳብ ዝኾነ ድማ I think ሕግታት ኣለዎ፣ ኢንተርናሽናል ዋተር። ስለዚ ከምኡ እንተኮይኑ ኣብ ነፍሲ ወከፍ ባሕሪ ክትከይድ ከለካ ነታ ዋና ወይ ከዓ ናይቲ ተሪቶሪ ዘለዋ ባሕሪ ክትከፍል ኢኻ ማለት እዩ። ስለዚ እቲ ባዕላ ዝሃነፀቶ ትኽፈለሉ፣ እቲ ናቹራል ማይ ግን ኣይክፈሎን እዩ። ስለዚ ነዚ ይመስል እቲ ኢንተርናሽናል ኣግሪመንት። That's why ግብፂ ትኽፈል፣ ኤርትራ ግን ኣይትኽፈልን እያ። እዚኣ ከም ሕቶ ቀሪባ ስለ ዝነበረት እየ ዘቕርበልኩም ዘለኹ። Small, the European, the Asian, all of them have stopped using the Red Sea. So how are they transporting goods? Via the alternate route. Assume that you're sailing from the Indian Ocean to Europe. Now you have two maritime options. The first is the Suez Canal. It's the same route that passes through the Red Sea. The second is this one. You have to go all the way around Africa, meaning more fuel, more time, more money. The voyage can take 10 days extra, which is why companies and governments are spooked. Take India, for example. This Red Sea problem affects us in two ways. One, it makes our exports more expensive. Some reports say by 30 to 40%. And more expensive equals less competitive. Secondly, our oil bill. The Red Sea tensions have spooked the oil market. Some companies have stopped using this route, like BP, the British oil giant. As a result, crude oil prices have increased. They were up almost 3% on Monday. It tells you how important the Red Sea is. It carries 12% of all maritime trade and 30% of all containers. እዚ ስታቲስቲክስ ትርእይዎ ዘለኹም again and again ብዛዕባ ቀይሕ ባሕሪ ክሳብ ክንዱ ተገዲስና ሰሚዕና ዘይንፈልጥ ክንከውን ንኽእል ኢና። እቲ ዘለና ቀይሕ ባሕሪ ክሳብ ክንደይ ኣገዳስነት ከም ዘሎ ንንግዲ ናይ ዓለም ግን ንርኢ ኣለና። So again እንታይ እዩ ዘጋጥም ዘሎ? እዚ ኩነታት እዚ ናይ ሓደ ቃንዛ ናይ ካልእ ረብሓ ኢና ንርኢ ዘለና። እተን ሃገራት ብኤስያ ዘለዋ ንኤውሮጳ ዝነግዳ፣ ኤክስፖርት ዝገብራ ወይ ከዓ ሰደድ ንደገ ዝሰዳ፣ እቲ ሰደድ ናተን ውፅኢታዊ ክኸውን ኣይክእልን እዩ። ምክንያቱ ብሰንኪ እቲ ናይ ነዳዲ፣ ብሰንኪ እቲ ናይ ነዊሕ ጉዕዞ ዋጋ ናቱ ክኸብር እዩ። ኣብ ውድድር ድማ እተን ከምኡ ፀገም ዘይብለን ዝያዳ ይረብሓ ማለት እዩ። ስለዚ እቲ ኤክስፖርት ኢንዱስትሪ ናይ ብዙሓት ሃገራት እውን ዓቢ ፅልዋ ኣለዎ። እቶም ሃገራት ንገዝእ ዘለና እቲ ንብረት እቲ ካብ ርሑቕ ናይ ግድን ክመፅእ ዘለዎ እንተኮይኑ ድማ ብክቡር ንገዝኦ ኣለና። ስለዚ ንካምፓኒስ፣ ንኢንዲቪዥዋልስ፣ ንሰባት ብኩሉ መዳይ ንኩሉ ክፋል ናይ ዓለምና እዩ ዝፀሉ። 12% ድማ it's a huge deal ብሰንኪ ከምዚ ማለት እዩ። ኣንተቦ እውን ርኢና ነርና። ስለዚ there's a huge problem and እዚ ድማ ከምዚ ስለ ዝኾነ ካምፓኒታት ሃገራት ኩላተን ሶሊዳሪቲ ወይ ከዓ ብሓደ ክሰርሓሉ ዝኽእል ኩነታት እዩ። ስለምንታይ? ነቲ ፀገም ንምፍታሕ ኩላተን ብሓደ ክሰርሓ ክኽእላ እየን፣ ንረብሐን ክብላ ማለት እዩ። We're talking about close to $1 trillion here. What happens if that trade is disrupted? Things we import will become more expensive, things like oil, gold, and gadgets. In simple words, higher inflation. The question is, can this new coalition of 10 countries prevent that? Can it deter the Houthis? Well, they've released a response. Listen to what they've said. "We have capabilities to sink your fleet, your submarines, your warships. The Red Sea will be your graveyard." እቶም ሑቲ ከዓሲ ድፍረት ናቶም ንበይኑ እዩ። እንታይ እዮም ዝብሉ ዘለዉ? ሕጂ እቲ ሕቶ 10 ሃገራት ኪዳን ገይሮም ኣለዉ። እዚ ኦፕሬሽን ፕሮስፔሪቲ ጋርዲያን ዝበሃል። ኦኬ፣ ዓቕሚ ኣለዎም ድዩ ነዞም ሑቲ ጠጠው ከብልዎም ወይ ክኣልይዎም ንዝብል ድማ እንታይ እዮም ዝብሉ ዘለዉ ሑቲ? ኩሉ ዓቕሚ ኣለና፣ ሳብማሪንስ ኣለና፣ መራኽብ ኣለዋና፣ ሚሳይላት ኣለና፣ ድሮንስ ኣለና፣ ኣብኡ እንድሕር መፂኹም መቓብርኩም ክኸውን ኢሎም ይፍክሩ ኣለዉ። ስለዚ ኣገይን እቲ ከምዚ ክንገድፎ ኢና በጃኹም ግደፉና ዘይኮነሲ እንተመፂኹም ከስሕንዋ ኢኹም ዝብል መጠንቀቕታ እዩ። ኣብ ልዕሊ እቲ ዘለዎም ደረቕ ዝኾነ ስጉምቲ ድፍረት ኣለዎም። ፍጹም ድማ ፍርሂ የብሎም። ስለምንታይ ከምኡ ኢለኩም? ኣብ ካልእ ግዜ ጽንሕ ኢልና እውን ክንሪኦ ኢና። መን እዮም እዞም ሑቲ? ተሪር ዝኾነ ዓቐበት ዝሰገሩ እዮም እዞም ሰባት እዚኣቶም። ብብዙሕ ኣብ ክፋላት ናይ ምዕራባዊ ዓለም ንነዊሕ እዋን ዝተበደሉ ህዝቢ ስለ ዝኾኑ ብፍጹም ድምብርጽ ኣይብሎምን እዩ። ኣሜሪካ እቲ ዝዓበየ በይዝ ናታ ኣብ ኣፍሪካ፣ እቲ ኣፍሪኮን ዝበሃል ኣብ ጅቡቲ ኣብ ጥቆም እዩ ዘሎ። ይፈልጡ እዮም ኣሜሪካ እንታይ ዓይነት ሓይሊ ከም ዘለዎ፣ ኣብ ስዑድያ እንታይ ኣለዎም፣ ኣብ ኢማራት እንታይ ኣለዎም፣ ኣብ ዑማን እንታይ ኣለዎም፣ ኣብ ቀጠር እንታይ ኣለዎም፣ ኣብ ባሕሬን እንታይ ኣለዎም፣ ኤቭሪቲንግ፣ ኣብ ግብፂ እንታይ ኣለዎም ኣሜሪካ ይፈልጥዎ እዮም። But they are not afraid. ብኸምኡ እውን ዝደሃሉ ሕብረተሰብ ኣይኮኑን። This is what the Houthis have said. It does not sound like a de-escalation at all. So the Houthis will fight on, they say. Even the coalition cannot stop that. You see, the Houthis shoot and scoot. They don't stay around for a prolonged battle. Plus, their drones are hard to intercept. You can't be everywhere at once. Hundreds of ships pass through the Red Sea. How many of them will you escort or provide air cover to? It's simply not a sustainable strategy. So ከማይ ኢና ንብል ጸኒሕና፣ ኣማኢት ዝኾና መራኽብ ኣብ ቀይሕ ባሕሪ ኣለዋ፣ ብኡ ክሰግራ ዝፍትናን ዝደልያ ዘለዋን። ስለዚ ንኽንደይ መራኽብ ኢሎም እዮም ክሽፍኑን ሒዞም ከበግሱን ከኺዱን። ስለዚ እቲ ኩነታት በዚ ዘለዎ መንገዲ ክዕጾ ዝኽእል ኣይኮነን። ከምኡ ድማ እተን ገለገለ ድሮንስ ናቶም እውን ትሬስ ክገብርወን ኣይክእሉን እዮም። That's why ድማ መጥቃዕቲ ዝገብራ ዘለዋ። ስለዚ እዚ ፖለቲካውን ዲያሎግን ዲስካሽንን እዩ ዘድልዮ ነይሩ። ኣሜሪካ ግን ንዲያሎግ ክትገብር ድልውነት የብላን። ስለምንታይ? ኩሉ እቲ ዲስካሽን ዝሓትት ነጥቢ ኣብ እስራኤል፣ እስራኤል ነቲ ትገብሮ ዘላ ህልቂት ወይ ከዓ ቅዝፈት ናይ ደቂ ህዝቢ ጋዛ ንዑ ጠጠው ከተብሎ ትሕተት ስለ ዘላ፣ ንዑ ድማ ክትገብር ድሌት ስለ ዘይብላ ኣሜሪካ። ስለዚ ሕጂ እውን እንተኾነ እዚ ሎይድ ኦስትን ዝበሃል ሰክረታሪ ኦፍ ዲፈንስ ናይ ኣሜሪካ፣ ሚኒስትሪ ምክልኻል ናይ ኣሜሪካ ማለት እዩ፣ ናብ እስራኤል ከይዱ ምሳኹም ዘለና ኪዳን ንሓዋሩ እዩ፣ ኣጆኹም ክንሕግዘኩም ኢና ኩሉ ዘድሊ ኢልዎ። ኢንፋክት እቲ ዝሕግዝዎም ዘለዉ ኣፅዋር በቲ ናይ ኮንግረስ ናይ ኣሜሪካ እውን ቸክ ከም ዘይገብርዎ። ስለዚ እቲ ዘሎ ኩነታት ኣሜሪካ ብፍታዋ ትሕግዝ ኣይኮነትን ዘላ። ኣብዚ እዋን ዝበዝሐ ሰብ በፂሕዎ ዘሎ መንግስቲ ኣሜሪካ ብእስራኤል ዝውነን መንግስቲ ምዃኑ፣ ስለዚ እቲ ዝገብርዎ ዘለዉ ምርጫ እውን ከም ዘይብሎም፣ ንኽገብርዎስ ምርጫ የብሎምን። እቲ ናይ እስራኤል ፅልዋ ኣብ ኣሜሪካ ኣብ ውሽጦም ዝኣትዎ ስለ ዝኾነ there is no way ጠጠው ኖ ኖ ኖ ኣይንህበኩምን ኢና ወይ ክንሕግዘኩም ኣይንኽእል ኢና ንክብሉስ ዓቕሚ የብሎም። እሱ እዩ እቲ ፀገም። What is a sustainable strategy? Well, the US is taking the lead now, and they have three options. One is to strike back at the Houthis. For some reason, Joe Biden seems reluctant to do that. The Pentagon chief was asked about why the US is not launching counter strikes. Listen to his response. Why hasn't the US struck back or conducted a counterstrike like it has against similar Iranian-backed militants in Iraq and Syria? These attacks are reckless, dangerous, and they violate international law. And so we're So ሓንቲ ካብቲ ዝተፈላለየ ምርጫታት ዘሎ ኣሜሪካ መጥቃዕቲ ክትወስድ ትኽእል ነይራ ብነፈርታ ጌራ። ስለዚ ከይዳ ኣብቲ ዕላማታት ዝበለቶ ስትራይክ ወይ ድማ ከይዶም መጥቃዕቲ ክገብሩ ይኽእሉ ነይሮም ነቶም ከሰንብድዎም። ምክንያቱ ነቶም ናይ ኣብ ሲርያ ዘለዉ ናይ ብኢራን ዝድገፉ ሓይልታት ከምኡ እውን ኣብ ሊባኖስ ዘለዉ ኣብ ዝተፈላለዩ ዕላማታት ብነፈርቲ ኩናት ጌራ መጥቃዕቲ ፈፂማ እያ። እዚ ድማ ዝኾነ ይኹን ስጉምቲ ናብ እስራኤል ገፅኩም ከይትወዙ ዝብል እዩ። ከምኡ ዓይነት ስጉምቲ ኣብ ሑቲ፣ ዕላማታት ናይ ሑቲ ዘይምግባርኩም ስለምንታይ እዩ ንዝብል ይምልስ ኣሎ። ሕጂ ስምዕዎ። We're taking action to build an international coalition to address this threat. And I would remind you that this is not just a US issue. This is an international problem, and it deserves an international response. He sidestepped the question. The second option is to ask for Iran's help. You see, Tehran funds and arms the Houthis. So the assumption is that they will listen to Iran. Reports say Biden has even turned to China. He's asking Xi Jinping to put in a good word. And finally, the third option, the sure shot one, end the war in Gaza. Joe Biden has the power to force Israel to stop. 153 countries want him to do it. He'll have a chance tonight at the So again, እንታይ እዩ እቲ ዘረባ ዘሎ? There's so many. ሓደ ኦፕሽን እቲ ከም ዝበልናዮ መጥቃዕቲ ክትወስድ፣ ኣሜሪካ ግን እንታይ ኢሉ መሊሱ? ኖ፣ እዚ ናይ ኢንተርናሽናል ፕሮብለም እዩ፣ ናይ ኣሜሪካ ፀገም ጥራይ ኣይኮነን። ስለዚ ዓለም ለኻዊ መፍትሒ ክህልዎ ኣለዎ ይብል ኣለዎ። ኦፍ ኮርስ ኣሜሪካ ልዕሊ ካልኦት ኣይረብሑን እዮም ብቀይሕ ባሕሪ። ስለዚ እዚኣ ኦፕሽን እዚኣ እውን ነይራ። ነታ ሕቶ ክምልስ ኣይደለየን ማለት እዩ፣ ስለምንታይ ከም ዘየጥቅዑ። እታ ካልኣይቲ ምርጫ ድማ ምስ ኢራን ምዝርራብ፣ ንኢራን ጠጠው ኣብልዎም ነዚኦም ሰባት እዚኣቶም ኢልካ ዲስካሽን ምስ ኢራን እንተዝጅምር ነይሩ እቲ ኩነታት ጠጠው ክብል ምኸኣለ። እታ ዝቐለለት ካብ ኩለን ግን እታ ክገብርዋ ዘይደልዩ ኣሜሪካ እታ ዝቐለለት ንእስራኤል ደው ኣብልዮ ውግእ ኣብ ጋዛ ክብሉ ኣለዉ። ብሰንኪ እስራኤል ኣብ ጋዛ ትገብሮ ዘላ ዓለም ሙሉእ ዋጋ ትኸፍል ኣላ። ኢማጅን ሓንቲ ሃገር ትገብሮ ዘላ ስጉምቲ ኣሜሪካ ንዑ ክትከላኸል ኣብ UN ከባቢ 153 ሃገራት ንእስራኤል ነቲ ውግእ ኣብ ጋዛ ትገብሮ ዘላ ጠጠው ከተብሎ ኣብቲ ሬዞሉሽን ኣድሚፀን እየን። ብሰንኪ ኣሜሪካ ጥራይ ክቕፅል ኣይከኣለን እቲ ኩነታት። ስለዚ ነተን 153 ሃገራት ሓዊሱ ባይደን ምስኣቶም ኮይኑ ጠጠው ኣብልዎ ንእስራኤል ክብሎም ዓቕሚ ኣለዎ እዩ ይበሃል። ቲዮረቲካል ዓቕሚ ኣለዎ፣ ግን ኣብ ፕራክቲስ ግን ዓቕሚ ዘለዎ ኣይመስለንን። ከምኣ እንድሕር ኢሉ ስልጣኑ ግድባይ ክብላ ክኽእል ኣለዎ። ከምኣ ክብል ከዓ ድልውነት የብሉን። ስለዚ እቲ ዘይዛረቡሉ ሓቂ ክብሉ እውን ስልጣን የብሎምን። ስለዚ እታ ዝኸበደት ኣብታ ካልኣይቲ ኦፕሽን ዝረሳዕኳ ንቻይና እውን ባይደን ለሚንዎም ነይሩ እዩ። ምስ ኢራን ተዘራሪብኩም ነዚ ጉዳይ እዚ ኣብ ምፍታሕ ሓግዙና ኢልዎም ነይሮም። But China, they also play the game. እቲ ጌም ይፃወትሉ ኣለዉ። ስለምንታይ? ናይ ኣሜሪካ ድኽመት፣ ናይ ኣሜሪካ ሽግር፣ ናይ ኣሜሪካ ፖለቲካውን ዲፕሎማስያውን ፍሽለት ስለ ዝደልዩ ኩላቶም ረብሓ ናይ ቻይና ክሳብ ዘይተተንከፈ፣ ኢቭን ረብሓ ናቶም እናጎደለ ከሎ ነቲ ቃንዛ ተፃዊሮሞ ክኸዱ ክፍትኑ ይኽእሉ እዮም። ስለምንታይ? ሽም ናይ ኣሜሪካ ክብለል፣ ናይ ኣሜሪካ ዝና፣ ናይ ኣሜሪካ ፅልዋ፣ ናይ ኣሜሪካ ሓይሊ ክዳኸም ስለ ዝደልዩ። ንሳቶም እቲ ንሕጂ ዝመፆም ዘሎ ክሳራ ኣይኮኑን ዝጥምቱ። ኣብ ሎንግ ተርም ኣሜሪካ ዲፕሎማቲካሊ ኣብ ኩሉ እንታይ ዓይነት ፍሽለት የጋጥማ ኣሎ፣ ነቲ ፍሽለት ናታ ድማ ክጎልሕ ከም ዘለዎ እዮም ዝደልዩ። እዚ ከዓ ጌም ናይ ፖለቲካ ስለ ዝኾነ። ስለዚ ኣገይን ኣሜሪካ ክትፈትሖ ትኽእል ነይራ፣ ክትፈትሖ ድልውነት የብላን። ኣብ ቅድሚ ዓለም ድማ እዚ ብሩህ እናኾነ ይመፅእ ኣሎ። The United Nations Security Council. Let's see if he takes it. A first of a kind. ሕጂ ኔክስት ንሪኦ፣ ነዚ እናረኣና ንፅናሕ ሓንቲ ኣገዳሲት ትንተና ክንርኢ ኢና። ንሳ ድማ እንታይ እዩ እቲ ረብሓ ናይ፣ what is እቲ ቢዝነስ እቲኣቶም ክኽተልዎ ዝደልዩ ዘለዉ፣ እንታይ እዮም ዝደልዩ ዘለዉ? እስከ እቶም ክልተ ቪድዮታት ከርእየኩም እየ። ሓንቲ ሕፅር ዝበለት ሑቲ መን እዮም? ንእሽተይ፣ ምክንያቱ ብዛዕባኦም ብዙሕ ይዝረብ ስለ ዘሎ። Let's listen now. You. So who exactly are the Houthi rebels behind these Red Sea attacks? Here are a few quick facts. The group was formed in the 1990s as a movement to promote the Houthi tribe with roots that date back centuries in Yemen. In 2014, they seized the capital Sana'a, sparking a civil war with the Western and Saudi-backed government. The Houthis are backed by Iran and oppose US and Israeli influence in the Middle East. For more So ከም ትሪእዎ ዝፀናሕኩም እቶም ሑቲ፣ just one second፣ ታሪክ ናቶም ፎርምድ ኣብ 1990 90ታት ዝቆመ ሓይሊ እዩ። ሳይዝድ የመንስ ካፒታል ኣብ 2014 ነታ ካፒታል ናይ የመን ሰንዓ ተቆፃፂሮማ፣ ነታ ገማግም ናብኡ ዝኸይድ ድማ ተቆፃፂሮም ኣለዉ። ባክድ ባይ ኢራን፣ ብኢራን እዮም ዝድገፉ። ከምኡ ድማ ንUS ከምኡ ንእስራኤል ኢንፍሉወንስ ኣብቲ ዞባ እቲ ይቃወሙ ማለት እዩ። ብሕፅር ዝበለ እስከ ንስማዓዮም። Influence in the Middle East. For more on this, Mark Cancian joins me now. He is a senior advisor at the Center for Strategic and International Studies and a retired Marine Corps colonel. So, Mark, how did the Houthis evolve from being a religious group to now a force that's basically shuttering or making at least nervous 10% of global trade? Well, the answer is simple. One word, Iran. The Houthis are Shia, and they are fighting against the Sunnis in Yemen. But Iran has been supporting Shia groups all around the Middle East and indeed around the world. They have armed the Houthis to the teeth. And as a result, the Houthis have now become not just a regional power, but a global power. Was the West surprised by this? And should they have been? I don't think the West was surprised. The Houthis have been using their military capabilities, these missiles, for many years. Most of those have been aimed at Saudi Arabia, which has been backing the Houthis' opponents in Yemen. But they've also taken several shots at US warheads. So it's not surprising that they were using their missiles now. And what do they have to use? So ኣብዚ ክልተ ሰለስተ ነጥብታት ክንርኢ ክንክእል ኣለና። ሓደ ካብቲ እቲ ናይ ሑቲ መን እዮም ንዝብል ምሉእ ብምሉእ ዘዕጥቖምን ዝሕግዞምን ዝድግፎምን ሓይሊ ናይ ኢራን ሓይሊ እዩ። ስለዚ እቲ ኩሉ ዘለዎም ምስ ኢራን ፅቡቕ ዝምድና ስለ ዘለዎም እዮም። እዚ ሕጂ ንሪኦ ዘለና ሓይሊ ናይ ኢራን ከ፣ ሓይሊ ናይ ሑቲ ከ ንምዕራባዊ ዓለም ዘገርም ድዩ ንዝብል ሕቶ ክምልስ ከሎ ድማ ዘገርም ክኸውን ኣይክእልን እዩ። ምክንያቱ ከምዚ ዓይነት ሓይሊ ከም ዘለዎም ብፍላይ ኣሜሪካን ካልኦት ወገናትን ኣብ ውግእ ምሶም ተራፂሞም ነይሮም እዮም። ነቲ ብሱኒ፣ ብኣሜሪካ ብስዑድያን ብካልኦትን ዝድገፍ ዝነበረ ሓይሊ ኣብ ዝቃወምሉ ዝነበሩ። ስለዚ እንታይ ዓይነት ሓይሊ ከም ዘለዎም፣ እንታይ ዓይነት ግብረ መልሲ ከም ዘለዎም ፅቡቅ ገይሮም ስለ ዝፈልጥዎም እዮም። ንዓታቶም ቀጥታ ምሳቶም ክታኾሱ ዘይደልዩ ዘለዉ ዘስምዕ ዘረባ ኢና ንሰምዕ። Let me start with you. Why is the Red Sea so critical to global shipping? Well, it's one of the world's biggest maritime trade channels. And in this particular case, as we've been saying, we heard in that report, it is about 12%, right? 12% of all global trade. But perhaps even more importantly, it's about 30%, nearly a third of the global container traffic. You know, those giant containers that we see piled up at docks around the world. So, you know, when we're talking about needed supplies, major necessities, it is a major transshipment point. But more importantly, the area that we're sort of focusing on, we're saying Red Sea, and it's sort of like, you know, the umbrella term we're using, but the actual focus here of these attacks is on a narrow strait at the southern entrance leading into the Red Sea, right? At the southern end, you have a strait, the Bab al-Mandab. Maybe we could bring up a map and show our viewers. And it's that area, it's very narrow. It's off the coast of Yemen and right between Yemen and Djibouti on Africa's coast. And you could see there, it's about no more than 30 kilometers, about 20 miles, just over 20 miles wide. It's very, very narrow. And in order to get into the Red Sea, So again and again, እቲ focal point ቀይሕ ባሕሪ ብተደጋጋሚ ኣብ ኩሉ ማዕከናት ናይ ዓለም፣ ፍራንስ 24 ኢና ንርኢ ዘለና ሕጂ፣ ኣብ ኩሉ ማዕከናት ናይ ዓለም ሓደ ዓቢ ኢሹ ወይ ከዓ ናይ ቶፒክ፣ ናይ ዲስካሽን ቶፒክ ኮይኑ ኣሎ። ስለዚ እዚ ጉዳይ እዚ ነቲ ጉዳይ ናይ ቀይሕ ባሕሪ ኣገዳስነቱ መሊሱ ዘዕዝዞን ዝሕይሎን እዩ። ኣብዚ ቦታ እዚ ድማ ብተደጋጋሚ ካርታ ናይ ኤርትራ እዩ ዝመፅእ ዘሎ። መን እየን ኣብቲ ዙርያ ዘለዋ፣ መን እየን ኣብ ከምኡ ዘለዋ ክበሃል ከሎ ገለ ካብተን ቀዳሞት ዝርቁ ሃገራት ኤርትራ እያ ኣብዚ እዋን እዚ። ስለዚ እቲ ሑቲ ዝገብርዎ ዘለዉ እንተስ ብፅቡቕ እንተስ ብሕማቕ ኤርትራ ኣብ ካርታ ናይ ዓለም ብተደጋጋሚ ከም ትመፅእ ይገብሩ ኣለዉ፣ which is a good thing። ኣብ ዓለም ናይ ሚድያ any publicity is a good ይብሉ። ዝኾነ ነገር ኣብ ዓለም ሽምካ ዘፀውዕ ነገር ወላ ሕማቕ እውን እንተኾነ ፅቡቕ እዩ ዝብል ብዓይኒ ኣድቨርታይዝመንት ክርእይዎ ከለዉ። ምክንያቱ ናብ ስክሪን ወይ ከዓ ናብ ቆላሕታ ናይ ዓለም ንክትመፅእ ኣገዳስነት ስለ ዘድልዮ፣ ብዙሓት ሃገራት ይኹኑ ብዙሓት ካምፓኒታት ኣቴንሽን ወይ ከዓ ኣቓልቦ ስለ ዘይረኽቡ፣ ኣቓልቦ ምርካብ ማለት ምስ ረብሓ ስለ ዝተሓሓዝ። ስለዚ ኤርትራ ብፍላይ ደቡባዊ ክፋል ናይ ኤርትራ ኤክስትሪምሊ ኣገዳስነት ዘለዎ፣ ካብ መጠን ንላዕሊ ኣገዳስነት ዘለዎ እዩ። ወደብ ዓሰብ ስትራቴጂክሊ ኣዝዩ ኣገዳሲ ቦታ ናይ ኤርትራ ምዃኑ ምናልባት ካብ ጆርጆ ጀሚርካ ወደብ ዓሰብ ኣይንፈልጦን ኢና፣ ከድና ኣይንፈልጥን ኢና። ካብቲ ንሕና ዝዓበናሉ ርሕቕ ዝበለ ቦታ እዩ። ምስቲ ኩነታት ተራ ኤርትራዊ ድማ ናብ ዓሰብ ዘኽይድ ምክንያት ክህሉ ኣይክእልን እዩ። ኣብቲ ኣብ ኖርማል ግዜ ኣብ ኣገልግሎት ተነይርካ ወይ ኣብ ሰራዊት ተነይርካ ወይ ኣብ ካልእ ኩነታት ተነይርካ ዓሰብ ክትከይድ ትኽእል ትኸውን። ኣብ ማእከል ናይ ኤርትራ ዝተወለድካ ተኮይንካ ግን ንዓሰብ ክትፈልጦ ኣይትኽእልን ኢኻ። ግን ዓሰብ ኣገዳስነት ዘለዎ እዩ። ምናልባት ምስ ዋሕዲ ህዝቢ ኤርትራ ክትሪኦ ከለካ ውሕዳት ህዝቢ ኢና ንሕና፣ ምሉእ ኤርትራ ክንቅመጠሉ ኣይንኽእልን ኢና። ኣብ ገለ ገለ ቦታታት ብፃዕቂ ንቕመጥ፣ ዝበዝሐ ክፋል ናይ ኤርትራ ግን I think ሰብ ኣይቅመጠሉን እዩ። ሓደ ካብኡ ድማ እዚ ዓሰብ። ስለዚ ኣብ ዓሰብ ስትራቴጂክሊ ኣገዳስነት ብዘለዎ መንገዲ ሰብ ክነብረሉ ከም ዘለዎ። Anyway፣ ናይ ሎሚ ቪድዮ ብሕፅር ዝበለ ኣብዚ ክውድየ፣ ሕፅር ዝበለት እኳ ኣይኮነትን። I hope ዝኾነ ነገር ተማሂርኩም ክትኮኑ። ከም ወትሩ ላይክ ግበሩ፣ ሰፖርት ግበሩ፣ ሼር ግበሩ እናበልኩ ናይ ሎሚ ኣርእስቲ ኣብዚ ክንዓፁ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ ይብለኩም። ፀፅቡቕ እናተመነኹ እዚኣ ክገድፈኩም እየ። ቻው። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምክንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና፣ ኣርኣያ ክንኮኖም ኣለና። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much.